ሰላም ዝኸበርኩም ተዓዘብቲ፣ ሰሙናዊ ፍጻመታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ብሃገራዊ ፌደሬሽን ባይታ ቴንስ ዝተወደበ ውድድራት ቴንስ ትማሊ ሰንበት ተዛዚሞም። ካብ 2 ነሓሰ ጀሚሩ ኣብ ከተማ ኣስመራ ክካየድ ዝቐነየ ሃገራዊ ውድድር ባይታ ቴንስ ኤርትራ ትማሊ ሰንበት 11 ነሓሰ ኣብ ክለብ ደንበ ሰምበል ብኽብ ዝበለ ማዕረግ ተዛዚሙ። ኣብቲ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ፕረዚደንት ሃገራዊ ፌደሬሽን ባይታ ቴንስ ኤርትራ ኣቶ ዮሃንስ ተስፋይ፣ ዋና ዳይሬክተር ክፍሊ ባህልን ስፖርትን ዞባ ማእከል ኣቶ ኣስመሮም ጸጋብርሃን ካልኦት ናይ ክብሪ ዕዱማትን ኣፍቀርቲ ስፖርትን ኣብ ዝተረኽብሉ ዝተኻየደ ናይ መዛዘሚ ስነ ስርዓት ሰለስተ ናይ ፍጻመ ጸወታታት እዩ ተኻይዱ። ፈለማ ናብ ሜዳ ዝወረዳ ደቂ ኣንስትዮ ክሊ ዕድመ 11ን 12ን ኮይነን ከነኣን ሙሴ ካብ ዞባ ማእከል፣ ኤልዳና ኣሚነ ካብ ዞባ ደቡብ እየን ነይረን። ከነኣን ኣብ ልዕሊ ኤልዳና 6 ብ1 ዝኾነ ውጽኢት ብምዕዋት ሻምፒዮን ክትከውን ከላ፣ ካልኣይቲ ኤልዳና ኣሚነ ካብ ዞባ ደቡብ፣ ሳልሰይቲ ድማ ዶሪስ ኢንድሪያስ ካብ ዞባ ማእከል ብምዃን ተዓዊተን ኣለዋ። ኣብ ተመሳሳሊ ክሊ ዕድመ ናይ ደቂ ተባዕትዮ ምስ እንዕዘብ ናይ ሳልሳይ ደረጃ ንምርካብ እዩ ኣብ መንጎ ተጻወቲ ዞባ ደቡብ ዝኾነ ናሆም ሃብተን ከምኡ ድማ ናይ ዞባ ሰሜናዊ ቀይሕ ባሕሪ ሚካኤል ሕሳቡን እዩ ተኻይዱ። ኣብዛ ጸወታ ናሆም ኣብ ልዕሊ ሚካኤል 6 ብ1 ዝኾነ ውጽኢት ብምዕዋቱ ተሸላሚ ነሓስ መዳልያ ክኸውን ክኢሉ። ናይ ዞባ ማእከል ኬቨን ዑቕባይ ኣብዚ ክሊ ዕድመ ሻምፒዮን ዝኾነ ተጻዋታይ ክኸውን፣ ሳሙኤል ኣስመሮም ካብ ዞባ ማእከል ድማ ካልኣይ ተርታ ብምሓዙ ተሸላሚ ብሩር መዳልያ ኮይኑ። ናይታ መዓልቲ ናይ መወዳእታ ናይ ፍጻመ ጸወታ ዘካየዱ ኸኣ ኣብ ክሊ ዕድመ 15ን 16 ዓመት ዝጻወቱ ተጻወቲ የዲድያ ሳሙኤልን ማትያስ በረኸትን እዮም ነይሮም። እንደገና ማዕረ። እዞም ተጻወቱ ዘርኣይዎ ብሉጽ ጸወታን ተዓዘብቲ መሲጦም እዮም። የዲድያ ሳሙኤል ኣብ ልዕሊ ማትያስ 9 ብ6 ብዝኾነ ውጽኢት ብምዕዋት ተሸላሚ ዋንጫን ወርቂ መዳልያን ክኸውን ከሎ፣ ማትያስ በረኸት ተሸላሚ ብሩር መዳልያ፣ ናይ ዞባ ሰሜናዊ ቀይሕ ባሕሪ ዓብዱ መሓመድ ከኣ ሳልሳይ ደረጃ ብምሓዙ ተሸላሚ ነሓስ መዳልያ ኮይኑ። ብሓፈሻ ኣብ ናይ ክሊ ዕድመ 13 14 ደቂ ኣንስትዮ ቀዳመይቲ ኣርያም ተኽለሃይማኖት ካብ ዞባ ማእከል ዋንጫን ወርቂ መዳልያን፣ ካልኣይቲ ሳምራዊት መልኣከ ካብ ዞባ ዓንሰባ ብሩር መዳልያ፣ ሳልሰይቲ ከነኣን ተወልደ ካብ ዞባ ማእከል ድማ ነሓስ መዳልያ ተሸሊማ። ኣብ ተመሳሳሊ ክሊ ዕድመ ደቂ ተባዕትዮ ቀዳማይ እፎይታ በረኸት ካብ ዞባ ማእከል ዋንጫን ወርቂ መዳልያን፣ ካልኣይ መርሃዊ ደበሳይ ካብ ዞባ ደቡብ ብሩር መዳልያ፣ ሳልሳይ ኖህ በረኸት ካብ ዞባ ማእከል ተሸላሚ ነሓስ መዳልያ ኮይኖም። ኣብ ክሊ ዕድመ 15ን 16ን ደቂ ኣንስትዮ ቀዳመይቲ ሰምሃር መንግስተኣብ ካብ ዞባ ማእከል ዋንጫ ወርቂ መዳልያ፣ ካልኣይቲ ሻሎም ኣሚነ ካብ ዞባ ማእከል ብሩር መዳልያ፣ ሳልሰይቲ ሲልቫና ኤርምያስ ካብ ዞባ ዓንሰባ ተሸላሚት ነሓስ መዳልያ ኮይነን። ኣብዚ ንሰሙን መመላእታ ክካየድ ዝቐነየ ሃገራዊ ውድድር ዞባ ማእከል ጎብለል ናይዚ ውድድር ብምዃን ዋንጫ ክሽለም እንከላ፣ ዞባታት ሰሜናዊ ቀይሕ ባሕርን ደቡብን ከኣ ናይ ካልኣይን ሳልሳይን ተርታታት ሒዘን ንውድድረን ፈጺመን። ፕረዚደንት ሃገራዊ ፌደሬሽን ባይታ ቴንስ ኤርትራ ኣቶ ዮሃንስ ተስፋይ ኣብ ዘስምዖ ቃል፣ ናይ ሎሚ ዓመት ሃገራዊ ውድድር ዞባታት ካብ ተሳተፍቲ ምዃን ሓሊፈን ክሳዕ ናብ ፍጻመ ከምኡ ኸኣ ንደረጃ ክኣትዋ ብምብቅዐን ማዕረ ክንደይ ነቲ ብዞባ ማእከል ተባሒቱ ንዝጸንሐ ውድድራት ንምጽባብ ይሰርሓ ከም ዘለዋ ዘርኢ ኣብነት ምዃኑ ብምግላጽ፣ መደብ ስልጠና ግራስሩት ነዚ ብቕዓተን ንምዕባይ ኣወንታዊ ተራ ካብ ዝተጻወተ መደብ ምዃኑ፣ ንቐጻሊ ዞባታት ኣብዚ መደብ እዚ ጸቒጠን ብምስራሕ ብሉጻት ስፖርታውያን ንምፍራይ ክሰርሓ ተላብዩ። ኣብ መወዳእታ ዕዉታት ስፖርታውያን ከምኡ ድማ ኣብዚ ውድድር ዝተፈላለየ ኣበርክቶታት ዝገበሩ ኣካላትን ትካላትን ከምኡ ድማ ኣሰልጠንቲ ካብ ኢድ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ፕረዚደንት ሃገራዊ ፌደሬሽን ባይታ ቴንስ ኤርትራ ኣቶ ዮሃንስ ተስፋይ፣ ዋና ዳይሬክተር ክፍሊ ባህልን ስፖርትን ዞባ ማእከል ኣቶ ኣስመሮም ጸጋብርሃንን ካልኦት ናይ ክብሪ ዕዱማትን ተቐቢሎም። ዝኸበርኩም ተዓዘብቲ፣ ምስ ፕረዚደንት ሃገራዊ ፌደሬሽን ባይታ ቴንስ ኤርትራ ኣቶ ዮሃንስ ተስፋይን ካብ ጨናፍር ስፖርት ሃገራዊ ፌደሬሽን ከምኡ ድማ ኣሰልጠንቲ ዞባታት ዘካየድናዮ ሓጺር ቃለ መሕትት ይስዕብ። ኣቶ ዮሃንስ፣ ሃገራዊ ፌደሬሽን ባይታ ቴንስ ኤርትራ ሎሚ ኣብ ዝተዛዘመ ውድድር፣ ማለት ንሰሙን ሙሉእ ሃገራዊ ውድድር ከካይድ ጸኒሑ፣ ሎሚ መዛዘሚ ገይሩ ኣሎ። ብሓፈሻ ትዕዝብትኻ ኣብዚ ሃገራዊ ውድድር ከመይ ነይሩ? እንታይ ርእይቶ ትህበኒ? ሕራይ፣ የቐንየለይ ነዚ ዕድል እዚ ብምሃብኩም። ናይ ለብዘበን ካብ ዝሓለፈ ሓደ ዓመት ዝበልናዮን ክንገብሮ ኢልና ዝሓሰብናዮን ብተግባር ዝረኣናሉ ስለ ዝኾነ፣ እዚ ኸኣ እንታይ እዩ? ዞባ ማእከል ጥራይ ትዕብልሎ ዝነበረት ጸዋታ፣ ዞባታት ሓይለን መጽየን ክብድሆኦም፣ ክወዳደራን ተወዳደርቲ ኮይነን ተሸለምቲ ኮይነን ክበቕዓ ምርኣይን፣ እዚ ኸኣ ውጽኢት ናይቲ ግራስሩት ብምዃኑ ብጣዕሚ ዘሐጉስን እዚ ተርእዮ ዝነበረ ማለት እዩ። እተን ተሳተፋ ዞባታት ንዐን ዝኸውን መልእኽቲ፣ ዮሃና እየ ክብለን ዝደሊ። ንዐን ክነመስግን መጀመርያ ምስ ስታፈን ጥራይ ዘይኮና ተወዳደርቲ ኮይነን ቀሪበን እየን። ብዛዕባ ደቡባዊ ቀይሕ ባሕሪ ብዝተፈላለየ ግዜ ንገብረሎም ጠለባት ዝተፈላለየ ምኽንያት ብምቕራብ ኣይሳተፉን እዮም። ግን ኣይሳተፉን እዮም ኢልና ክንድቅሰሉ ዘይብልና ጉዳይ ኮይኑ ንኩላህና ዝምልከት ስለ ዝኾነ ዓብዩ እቲ ዞባ እቶም ዝምልከቶም ንሕና እውን ዝከኣልና ነገር ክንገብር ከም ዘለና እዩ ዝርዳእኒ። ምክንያቱ ትፍለላ እዛ ዞባ እዚኣ መመኽነይታ ካብ ብዙሕ ግዜ ንሕና እቲ ኩሉ ባጀታት ዓፂና ንፅበዮም ትራንስፖርቴሽን እዮም ዘምፅዎ እቲ ፀገም ማለት እዩ። እሞ ንቐጻሊ ክቕረፈሉ ዝኽእል እዚ ናይ መጓዓዝያ እንተኾይኑ እሞ ኸዓ ሃገራዊ ውድድር እዩ ክበኽሩ ካብሎምን ብኸመይ ክትሓዝ ዘለዎ? ብመጀመርያ ኣብዚኣ ክነጥብ ዘሎ እቲ ዞባ እዩ። ተበግሶ ናይቲ ዞባ እዩ ኣገዳስነት ዘለዎ። ኣቐዲምና ምስ ሓበርናዮም ክገብርዎ ዘሎ ፍታሕ እቲ ካልእ ኣዳሊናሎም ኣለና። እቲ ዝግባእ ወፃኢታት ኣብዚ ባዕልና ክንሽፍኖ ፍሉይ ቆላሕታዊ ንህቦም ኢና። ኣሰልጠንቲ ንሰድድ ኢና። ግን ኣብ ውድድራት ዘይምህላዎም ግን ነቶም ኣብኡ ዘለዉ ኣትሌትስ ይሃስዮም። ስለዚ እቲ ዞባ እዩ ብዓብዩ ክሰርሓሉ ዘለዎ። ዞባታት ኣብዚ ውድድር እዚ ንዞባ ማእከል ኣዝየን ፈተንቲ ኮይነን ብምቕራበን ካብቲ ብልጫ ምዃኑ ኣቐዲምካ እውን ኣብ ዘስማዕካዮ ቃል ተረዲእ ኣለኹ። ብኸመይ ክሕዝኦ ዘለወን እቲ መደብ? እዚ ግራስሩት ከቲ ስፍሓቱ ናብ ዞባታት ማዕረ ክንደይ ወሪዱ ከመይ ከ የስልጥ ኣሎ ትብል? እወ፣ እቲኣ መደብ ናይ ግራስሩትስ እያ ተዓዊታ ናብዚ ኣብፂሓቶም ዘላ። ግን በዚ እኹል ኢልና ክንድቅስ የብልናን፣ ክንሰርሓሉ ክንክእል ኣለና። ካብዚ ላዕሊ ዞባ ደቡብ ይኹን ዞባ ሰሜናዊ ቀይሕ ባሕሪ ካብተን ብዕቱብ ዝሰርሓሉ ውፅኢተን ከዓ ንሪእናዮ ተወዳደርቲ ኮይነን ኣለዋ። እተን ካልኦት ዞባታት ሰርሓ እውን ኣለዋ፣ ግን ካብኡ ላዕሊ ንዐን ክመስላ ክኽእል ኣለዋ። ሃገራዊ ፌደሬሽን ባይታ ቴኒስ ከዓኒ ካብዚ ላዕሊ ነተን ብዙሕ ዝነጥፋ ዘለዋ ሓገዝ ነተን ካልኦት ከዓኒ ጎስጓስ እንዳገበረ ንሕና እውን ዝሓዝናዮ ሓድሽ መደባት ክህሉ እዩ። ስለዚ ኣብ ዝቕፅል ከምቲ ዝሓለፈ ዓመት ዝበልናዮ ብዙሕ ለውጢ ርኢና ኢና። ኣብዚ ዝመፅእ ዘሎ ግን ተወዳደርቲ ጥራይ ኮይኖም ዘይኮኑ ሲ ኩሉ ከማን ከዕብልዎ እዮም ኢለ ኣነ ትፅቢት ኣለኒ። ራይ ሳሙኤል፣ ዞባ ማእከል ኣብዚ ክካየድ ዝቕኒ ሃገራዊ ውድድር ጎብለል ብምዃን ንፀወታ ኣዛዚማ ኣላ። ብሓፈሻ እስከ እንታይ ዓይነት መደብ ኢኹም ሰሪዕኹም ናብዚ ፀወታ ዝኣትኹም? እዎ፣ ማለት ብፍሉይ ዝተዳለናሉ መደብ ኣይኮነን፣ ግን ዓመት ዓመት ስለ ዝካየድ ንሕና ከዓ ኣብ ዓመት ሙሉእ ኣብ ፀወታ ስለ ዘለና እሱ እዩ ካብተን ካልኦት ዞባታት ብልጫ ዘለና ማለት እዩ። በር ብፍሉይ ዝተዳለናሉ ወይ ገለ ኣይኮነን። ሓፈሻዊ ግን እቶም ተፃወትና ባይታ ረኽቡ እዮም፣ ፃወት እዮም ዓመት ሙሉእ። ዓመት ሙሉእ እዳለውሉ እዮም ማለት እዩ። ብፍሉይ ንዳለውሉ ኣብነት የብልናን። መጋጥምትኹም ኣብ ናይ ሎም ዓመት ከመይ ረኺብኩመን ዞባታት? ምኽንያቱ ኣብ ገሊኡ ክሳብ ምሳኹም ናብ ፖድዮም ዝደየባ ኣለዋ፣ ከመይ ረኺብኩመን? ያ መጋጥምትና ብጣዕሚ ማለት ካብ ዓመት ናብ ዓመት ለውጢ እንዳምፁ መፁ ኣለዉ። ዝያዳ ከማን ኣሰልጠንቲ ከይዶሞም ወይ ከምዚ ናይ ዞባ ማእከል ዓይነት ባይታ እንተዝረኽቡ ኣነ ርግፀኛ እየ ልዕሊ እዚ ከማን ውፅኢት መምፁ ኢለ ኣዳእምን። መቸም ኩሉ ሰብ ክዕወት ኢለ እዩ ኢሉ ዝኣቱ። ንሕና መደብና ክንዕወት ኢልና ኢና መፂና። እንተኾነ ኩሉ ሰብ ሓደ እዩ ዝዕወት። ኣብቲ ውድድር ሓያል ጎኒ ኣለና። ቁሩብ ፀገማት ናይቲ ኣብ ዞባና ናይ መወዳደሪ ሕፅረት ኣለና። እምበር በቲ ዓቕምና ጌርና ክንዕወት ኢና ኢልና ኢና መፂና ኣብዚ። ብጣዕሚ ከዓ ፅቡቕ ነይሩ እቲ ውድድር። ብፍላይ ሃገራዊ ፌደሬሽን ባይታ ቴኒስ ኤርትራ ካብዚ ጀመርናዮ ስጋብ ሕጂ ብፅቡቕ ኣተሓሕዛ እዮም ሒዞምና። ፅቡቕ ነይርና ኣብ ኩሉ ነገራትና ማለት እዩ። ብጣዕሚ ክነመስግኖም እደሊ። ንዖም እውን ዋላ ሕልፍ ፍልይ ዝበለ ከዓ ርእየሎም ኣለኹ ንተመክሮ ዝኾነ ንዓይ እውን። እሱ ድማ ተካእቲ ናቶም ኣብዚ ርኢና ከም በዓል ጎይቶም ኣቤል ነይሮም ካ ደያኑ ንኣሹ ደያኑ ንዕኦም ብምፍራዮም እቲ ውፅኢት ዝያዳ ከም ዝዕወቱ ገይርዎም ንዕኦም ንባዕልዎም ማለት እዩ። በቲ ሓደ ወገን ኣሰልጠንቲ እዮም፣ በቲ ሓደ ወገን ናይቲ ሜዳ ሓለፍቲ እዮም ዝረኣናዮ ማለት እዩ። ካብኦም ተመክሮ ወሲድና ኣለና ማለት እዩ። ንሕና እውን ተካእቲ ጌርና ዝያዳ ማዕቢልና ኣብ ዓወት ከም ንበፅሕ ቅድሚ ሕጂ እውን ብዙሕ ዓወታት ወሲድና ኢና። በዚ ሕጂ እውን ዝያዳ ክንዕወት ምዃንና ድማ ቃል ክኣቱ እፈቱ። ብዛዕባ ዞባና ክዛረብ እንተኾይነ ካብ ዞባ ጋሽ ባርካ ንብዙሕ ግዜ ኣብዚ ሃገራዊ ውድድር ተሳቲፋ። ካብ ዝሓለፈ እዋናት እውን ክልተ ዋንጫን ሓንቲ ሜዳልያን ረኺብና ኢና። እዚ ከዓ ብናይ እቲ ዞባ ፌደሬሽን ሓገዝ፣ ልዕሊ ኩሉ ግን ካብዚ ሃገራዊ ፌደሬሽን ባይታ ቴኒስ ኤርትራ ብዙሕ ሓገዝ እዩ ዝገብር። ኳዕሳሱ ድዩ፣ ኔት ድዩ፣ ኣሰልጠንቲ ድዩ፣ ካልእ ማቴርያል ድዩ፣ ንቆልዑ መተባብዒ ድዩ ገለ እንዳገበረ ብዙሕ ሓጊዙና እዩ። ዞባ እውን ብዓቕሙ ከምኡ ውድድር ነካይድ ናብ ዞባ። እቲ ዞባ እውን መተባብዒ እንዳሃበ፣ ከምዚ ሎሚ ዝተሸለምዎ ሽልማት፣ ዋንጫ ድዩ፣ ኳዕሳሱ ድዩ፣ ናይ ገንዘብ ሽልማት እንዳገበረ፣ እቲ ዞባስ ብሓፈሻ ኣብ ደሓን እዩ ዘሎ። ናይ ሎሚ ውድድር ክገልጾ እንተኾይነ፣ ካብ ዓመት ናብ ዓመት እቲ ውድድራት እንዳማዕበለ እዩ ዝኸይድ ዘሎ። ሕጂ ናይ ሎሚ ውድድር ተሪእና፣ ካብ ነፍሲ ወከፍ ዞባ ኣብ ሰለስተ ክሊ ዕድመ፣ ትሕቲ 16፣ ትሕቲ 14፣ ትሕቲ 12፣ ሽዱሽተ ደቂ ኣንስትዮን ሽዱሽተ ደቂ ተባዕትዮን ተሳቲፎም። እዚ እንዳበዝሐ እዩ ዝኸይድ ዘሎ ማለት እዩ። እዚ ኸዓ ዓቢ ድርኺት እዩ ድብል። ንዝቕጽል ግዜ ሲ እቲ ውድድር ባይታ ቴኒስ እናሰፍሐ እዩ ዝኸይድ ዘሎ። ኣብ ዞባታት፣ ኣብ ዞባና ቅድሚ ሕጂ ፍሉጥ ኣይነበረን። ኣብዚ ዝሓለፈ 10 ዓመት ግን ብዙሕ ጻዕሪ ተገይሩ፣ ዳርጋ ብዙሓት ቆልዑ ሰልጢንና። መምህራን ዝኾኑ እውን ኣለውና፣ ኮች ዝኾኑ ኣለውና። እዚ ክብል ደሊ። ብጣዕሚ ከምዚ ናይ ለዘበን ዝበለጸ ውጽኢት ዳርጋ ኣየምጻእናን። ምኽንያቱ ክልተ ሰባት ንዞባ ማእከል ስዒሮም ንዋንጫ እዮም በጺሖም። ሓንቲ ካብ ዕድመ 12 ጓል ኣንስተይቲ፣ ሓደ ኸዓ 14 ወዲ ተባዕታይ። እቶም ካልኦት እውን ንደረጃ ሰለስተ ዝኣተዉ ኣለዉ። ብጣዕሚ ጽቡቕ እዩ ነይሩ እየ ክብል ዝኽእል። ብጣዕሚ ጠቒሙና እዩ። ናይ ሓደ ወርሒ ቅድሚ እታ ትምህርቲ ዕጹው ምስ ኣበሉ ሰነ ሽዓ እታ ዕድል ናይ ሓደ ወርሒ ብሃገራዊ ፌደሬሽን ዝተዋህበትና ዕድል 30 ቆልዑት ተዋሂቦምና ነይሮም ማለት እዩ። ንስልጠና ክወሃቡ ብሃገር ደረጃ ዝተመወለ ገንዘብ ማለት እዩ። እቶም ተጻወትና ኸዓ ጎኒ ጎኑ ንሓደ ወርሒ ምስኦም ስልጠና ጌርናሎም ማለት እዩ። ኣብዚ ዝተኻየደ ውድድር ከኣ ኣዝዩ ብጣዕሚ ጠቒሙና እዩ። ልክዕ እዚ በቃ ንሕና ብማለት ብታሕቲ ብንኡስ ዞባ ደረጃ ውድድር ኣካይድካ እቶም ንዞባ ወኪሎም ዝመጹ ከኣ ተመሪጾም ንንውሕ ዝበለ ኣዋርሕ ልምምዳት ገይሮም ክመጹ መደባት ክንገብር ኢና። ብተወሳኺ እዚ ናይ ለዘበን ከኣ ናብ ዋንጫ ኣትዮም ክዕወቱ ዝኽእሉሉ መንገድታት ኣርእዩና ኣሎ። ኣብ ዝመጽእ ከኣ ተስፋ እገብር ዕዉታት ኮይና ክንኸይድ ማለት እየ። እዎ፣ ዞባ ሰሜናዊ ቀይሕ ባሕሪ ኣብ ባይታ ቴኒስ ተገዳስነት ኣሎ። ካብ ጨንፈር ስፖርት ኣትሒዝካ ስጋብ እቲ ዞባ ማለት እዩ። ወላ ክመጹ እንከለዉ ብዞባ ናይ ሓሙሽተ መዓልቲ ኣበል ተጻሒፉሎም ኣቐዲሞም መጺኦም፣ ኣቐዲሞም ቅድሚ ዞባታት እዮም ኣትዮም ኣብ ዞባ ማእከል ማለት እዩ። ኣብ ባይታ ቴኒስ ስጋብ ሕጂ ሃገራዊ ፌደሬሽን ዝካየድ ዘሎ ውድድር ዓመት ዓመት ንሳተፈሉ ካልኣይ ደረጃ ድሕሪ ዞባ ማእከል ሒዝና ንውድኦ ስጋብ ናይ ዓመት ወዲእናዮ ዘለና ማለት እዩ። እቲ ቁሩብ ጸገም ናይ ትሕቲ ቅርጺ ኣለና ኣብኡ ናይ ናውቲ ናይ ቴኒስ ተዘይኮይኑ ሲ ካልእ ሎም ዓመት ኩለን ዞባታት ዳርጋ ተወዳደርቲ ነይረን። ሓመቑ እንቶም ዞባና ኸ ደረጃኦም ዓቂቦሞ ሎም ዓመት ከ ወዲኦሞ ኣለዉ። ኣብ መወዳእታ ሃገራዊ ፌደሬሽን ኣብ ኩለን ዞባታት ሃገርና ንዘካየዶ ናይ ግራስሩት መደባት ዝግምግምን ዞባታት ድማ ተወዳዳርነትን ዝዕብን ዝፍትሽን ውድድራት ብምስርዑ ዝምስገን ኮይኑ፣ ኣብ ቀጻሊ ግን ብምልኣት ኩለን ዞባታት ሃገርና ብዘረጋግጽ መገዲ ንክካየድ ግን ስራሕ ከም ዘድሊ መልእኽትና ነመሓላልፍ። መበል 17 ሰሙን ግጥማት ሻምፒዮን ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ትማሊ ሰንበት ቀጺሎም ተኻይዶም። ግጥማት ሱፐር ዲቪዥን ኤ ዞባ ማእከል ትማሊ ሰንበት ኣብ ስታዲየም ኣስመራ ብክልተ ጸወታታት ቀጺሉ ነይሩ። ጸብጻቡ ይስዕብ። ፈለማ ናብ ሜዳ ዝወረዳ ክለባት ደንደንን ኣልታሕሪርን እየን ነይረን። ኣብ ናይ ቅድሚ ዕረፍቲ ጸወታ ደንደን ሓንቲ ሸቶ ብምዝጋባ መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ዕብላለ ደንደን ኣይተዓግተን። ሰለስተ ሸቶታት ብምውሳኻ ብድምር ደንደን 4-0 ተዓዊታ ወጺኣ። ሰዓት 4 ናብ ሜዳ ዝወረዳ ሻምፒዮን ናይዚ ዓመተ ስፖርት ምዃና ዘረጋገጸት ቀይሕ ባሕሪ ኣንጻር ኣስመራ ቢራ እዩ ነይሩ። ኣስመራ ቢራ ኣብ ናይ ሎሚ ዓመት ውድድራ ሳልሳይ ደረጃ ሒዛ ናብ ጸወታ ኣትያ። ኣብ ናይ ቅድሚ ዕረፍቲ ጸወታ ቀይሕ ባሕሪ ካብ ሂራታ ነጸረኣብ ዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ግጥም ዝተኸስተ ፍጻመ ስለ ዘይነበረ ቀይሕ ባሕሪ 1-0 ብምዕዋት ክብራ ዓቂባ ወጺኣ። ቀይሕ ባሕሪ ብ46 ነጥቢ ሻምፒዮን ምዃና ከተረጋግጽ እንከላ፣ ደንደን ብ37 ነጥቢ ናይ ካልኣይ ደረጃ ቦታኣ ኣውሒሳ እያ። ኣስመራ ቢራ 31፣ ኣልታሕሪር ከኣ 30 ነጥቢ ኣኪበን ኣብ ሳልሳይን ራብዓይን ተርታ ተቐሚጠን፣ ዝመጽእ ሰንበት ንናይ ሳልሳይ ደረጃ መን ሓዘ ወሳኒ ጸወታ ከካይዳ እየን። ግጥማት ሱፐር ዲቪዥን ኤ ዞባ ማእከል ዝመጽእ ሓሙስ ብክልተ ጸወታታት ቀጺሉ ክውዕል እዩ። በዚ መሰረት ገዛ ባንዳ ኣንጻር ኩባንያ ሰምበል፣ ኩባንያ ሰገን ኣንጻር ጎዳይፍ ክራኸባ መደብ ተሰሪዑለን ኣሎ። እዚ ከምዚ ኢሉ እንከሎ፣ ግጥማት ካልኣይ ዲቪዥን ዞባ ማእከል ዝሓለፈ ቀዳም ሰንበት ኣብ ሜዳ ካምፖ ቺቸሮ ቀጺሉ ነይሩ። ብቐዳም ዝተጻወታ ኣባላት ምድብ ሀ ኮይነን ውጽኢተን ዝስዕብ እዩ። ኣርባዕተ ኣስመራ ምስ ሓይሊ ባሕሪ 0-0፣ ሓይሊ ኣየር ምስ ደንደን 1-1 ክፈላለያ እንከለዋ፣ ፓራዲዞ ንገጀረት 2-1፣ ኣኽርያ ንጸጸራት 3-0 ዝኾነ ውጽኢት ተዓዊተናለን። ኣባላት ምድብ ለ ዘመዝገቦ ውጽኢት ምስ ንምልከት፣ ቲራቮሎ ንገዛ ባንዳ 1-0፣ መረብ ሰቲት ንንግዳዊ ባንክ 4-1፣ ዕዳጋ ሓሙስ ንማይ ተመናይ 5-1፣ ከምኡ ድማ ጥሪትን ዘራእትን ንሰምበል 3-1 ዝኾነ ውጽኢት ተዓዊተናለን ኣለዋ። ሃገራዊ መደብ ምልላይ ተውህቦታት ኩዕሶ እግሪ ናይ ግምገማ መደቡ ዛዚሙ። ብሃገራዊ ፌደሬሽን ኩዕሶ እግሪ ኤርትራ ዝተወደበ ሃገራዊ መደብ ምልላይ ተውህቦታት ኩዕሶ እግሪ ናይ ገምጋም መደብ ተዛዚሞም። እዚ ካብ 28 ሓምለ ኣብ ከተማ ከረን ዝፈለመ ናይ ገምጋም መደብ ዝሓለፈ ቀዳም 10 ነሓሰ ኣብ ከተማ ኣስመራ እዩ ተዛዚሙ። እዚ ንሽዱሽተ ዞባታት ብክልቲኡ ጾታ ዝተኻየደ መደብ ዕላምኡ ነቲ ካብ ዓመተ 2023 ዝፈለመ ን2 ዓመት ዝተታሕዘ ፕሮጀክት ኮይኑ፣ ንናይ ትሕቲ 17 ዓመት ዝውክሉ ሃገራዊት ጋንታ ንምቋም በቲ ሓደ፣ ዞባውያን ጋንታታት ደገፍ ንምሃብን ንምሕያልን ድማ በቲ ካልእ ምኽንያት ብምግባር ዝተበገሰ እዩ። ኪኖ እዚ ተሳተፍቲ ሽዱሽተ ንቑጣ ዝኾና ከተማታት ከረን፣ ዓሰብ፣ መንደፈራ፣ ባጽዕ፣ ኣስመራን ባረንቱን ዝተሳተፎ ናይ ገምጋም መደብ እምበኣር፣ ንቑጣ ጋንታታት ብመሰረት በጺሐንኦ ዘለዋ ምዕባለን ብቕዓት ተጻወትቲ ኣብ ከመይ ደረጃ ኣለዉ ንምፍላጥ ዝዓለመ እዩ። እቲ ኣብ መንጎ ሓድሕድ ንቑጣታት ክልተ ዝተሓዋወሳ ናይ ነፍሲ ወከፍ ንቑጣ ብሓደ ብምልፋን ተሰሪዑ ዝተኻየደ ጸወታ፣ ብመሰረት ተሓቒፎም ዘለዉ ብዝሒ ተጻወትቲ ንኹሉ ብማዕረ ተሳታፍነት ንክህሉ ንምግምጋምን ተባሂሉ ዝተሰርዐ እዩ ነይሩ። ብዘይካ እቲ ናይ ምግምጋም መደብ፣ ንኣሰልጠንቲ ኣብ ቴክኒካውን ታክቲካውን ሜላ ኣጸዋውታ ዘተኮረ ስልጠና ብክፍሊ ቴክኒክ ክወሃብ እንከሎ፣ ምስ መሻርኽቲ ኣካላትን ውልቀ ሰባትን ብምርዳእ ድማ ንተጻወትቲ ዕምባባታት ቀይሕ ባሕሪ ሃገርን ሃገራውነትን ኣብ ዝብል ንቕሓቶም ዘበርኽሉ ትምህርታዊ ሰሚናር፣ ሓድነቶም ዘትርርሉ ስድራ ቤታዊ ሌላን ኣብ ክልቲኡ ከተማታት ክወሃብ ቀንዩ። ኣብ ከተማ ደቀምሓረ ዝካየድ ዘሎ ስፖርታዊ ውድድራት እዚ ማእከል ዝሓለፈ ሰሙን እውን ብዝተፈላለየ ጾታታት ቀጺሉ ነይሩ። ካብታ ከተማ ዝበጽሓና ሓበሬታ ይስዕብ። ኣብ ዝሓለፈ ሰሙን ካብ ዝተኻየዱ ግጥማት ኩዕሶ እግሪ ብደቂ ኣንስትዮ ኪሎማ ምስ ብሪንጎ 0-0 ክፈላለያ ከለዋ፣ ብደቂ ተባዕትዮ ድማ መርሃዊ ንሂላል 3-2 ተዓዊታትላ። ቀጺለን ናቕፋን ደንደንን ኣብ ዘካየድኦ ጸወታ ናቕፋ 5-0 ተዓዊታ። ብቐዳም 10 ነሓሰ ኣብ ዝቐጸለ ጸወታታት ብደቂ ኣንስትዮ ጋንታ ዑበል ቅድሚ ዕረፍቲ ካብ ብስራት ክብሮምን ኣስማይት ሚካኤልን ሓሓንቲ ሸቶ፣ ድሕሪ ዕረፍቲ ድማ ካብ ስምረት የማንን ዮርዳኖስ ፍስሃን ሓሓደ ሸቶ ብምድጋም ብገፊሕ 4-0 ንመዘና እምባሲራ ረቲዓ። ድሒሩ ብደቂ ተባዕትዮ ኣብ ዝተኻየደ ጸወታ ዛራ ምስ ሂላል 3-3 ክትፈላለ እንከላ፣ ጋንታ መረብ ንመርሃዊ ድማ 2-0 ኣሰኒፋታ። ኣብ ጸወታ ኩዕሶ መርበብ ብደቂ ኣንስትዮ ዑበል ንኣዳል 2-1 ከተሰንፋ ከላ፣ ዛራ ንኦማል 2-0 ኣፋንያታ። ብደቂ ተባዕትዮ ኣብ ዝተኻየደ ግጥማት ድማ ዑበል ንደምሒና 3-0 ክትረትዓ፣ ብሰንበት 11 ነሓሰ ኣብ ዝተሰላሰለ መደባት ድማ ብደቂ ኣንስትዮ ዛራ ንማይ ጸብሪ 2-1 ተዓዊታትላ። ኣብ ናይ ደቂ ተባዕትዮ ግጥማት ድማ ኪሎማ ንዛራ 3-1፣ መረብ ንደንደን 3-0 ብዝኾነ ውጽኢት ረቲዐን። ብተወሳኺ ቀዳም 10 ነሓሰ ቅነ ስፖርት እዚ ማእከል ብናይ ፍርቂ ማራቶን ማለት 21 ኪሎ ሜትር ውድድር ተኻይዱ ነይሩ። ኣትለታት ካብ ከባቢ እምበይቶ ተበጊሶም ኣብ ስታድዮም ደቀምሓረ ዝዛዘምዎ ውድድር እዮም ኣካይዶም። ኣትለት ሳሙኤል ፍስሃ ካብ ዑበል ቀዳማይ ኮይኑ ክዕወት እንከሎ፣ ዮናስ ክብሮም ካብ መርከብና፣ መንግስ ፍስሃ ካብ ሂላል፣ ሳሙኤል ሃብቶም ካብ መርከብና፣ ሙሴ ወልደሚካኤል ካብ ዑበል፣ ብርሃነ ሃብተ ካብ ደንደን ካብ ካልኣይ ክሳብ ሻድሻይ ንዘሎ ደረጃ ብምሓዝ ተዓዊቶምሉ። ብሰንበት 11 ነሓሰ ውድድር ብሽክለታ እውን ተኻይዱ ነይሩ። እዚ ብብዝሒ ኣፍቃሪ ስፖርት ህዝቢ ደቀምሓረን ስፖርታውያን እዚ ማእከልን ተሰንዩ ዝተኻየደ ውድድር፣ ብመሰረት ዝተሰርዐ መደብ ተቐዳደምቲ 60 ዙርያ ማለት 72 ኪሎ ሜትር ዝርሕቀቱ ውድድር ንኸካይዱ እዩ ተመዲብሎም። ኣብ ሰዓት ድማ 31 ኪሎ ሜትር እናተጓዕዙ እዮም ንውድድሮም ፈጺሞም። ኣብ መበል 30 ዙርያ ንዝተሰርዐ ናይ ነጥቢ ቅጽበታዊ ውድድር ማለት ኢንተርሚዲየት፣ ኢቫን ሮቤል ካብ ዛራ፣ ሄኖክ ካሕሳይ ካብ ማይ ጸብሪ፣ ጊዲዮን ፍስሃየ ካብ ብሪንጎ ቀዳሞት ሰለስተ ብምዃን ንዝነበረ ነጥቢ ተማቒሎሞ። ኣብ ናይ መወዳእታ ዝተኻየደ ቅጽበታዊ ውድድር ድማ ብሉጽ ጸወታ ከርኢ ዝወዓለ ናኦድ ዑቕባይ ካብ ኦማል ቀዳማይ ኮይኑ ክዕወት እንከሎ፣ ሮቤል ከሰተ፣ ጊዲዮን ፍስሃየ ካብ ብሪንጎ፣ ሰሚር ብርሃንን ጎይቶም ኪዳንን ካብ ዛራ፣ ዳንኤል ኣብርሃም ካብ ደንደን፣ ሃኒባል ገብረክርስቶስ ካብ ብሪንጎ፣ ኤቫን ሮቤል ካብ ዛራ፣ ሄኖክ ጎይቶም ካብ ኪሎማ፣ ዒሳ በሽር ካብ ደሚሕና ካብ ካልኣይ ክሳብ 10ይ ንዘሎ ደረጃ ብምሓዝ ናይቲ ዕለት ዕዉታት ተቐዳደምቲ ኮይኖም። ኣብዚ ውድድር ቀዳሞት ሰለስተ ዕዉታት ዝተዳለወሎም ናይ መዳልያ ሽልማት ተዓዲሎም። ውድድራት ብሽክለታ እዚ ማእከል ሰለስተ መድረኻት ዘጠቓልል ኮይኑ፣ ተቐዳደምቲ ዝመጽእ ሓሙስ 15 ነሓሰ ኣብ ናይ በረኻ፣ ሰንበት 18 ነሓሰ ኸኣ ብናይ ከተማ ዝካየዱ ውድድራት ክዛዘም ምዃኑ ሓበሬታን ጎስጓስን እዚ ማእከል ኣብ ዝለኣኸልና ሓበሬታ ኣፍሊጡ። እምበኣርከ ዝኸበርኩም ተኸታተልትና፣ ናይ ሎሚ ሰሙን ትሕዝቶና ኣብዚ ንዛዝም። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ።